ድምጽ በይና ትስሓግሞ ትልሎ ትልሎ ብንብዓት ትغንዞ ትغንዞ እናለብለባ መዓት ንሳግን ዘይትዕርፍ ዘይትገድፎ ጸሎት ብደቃ ትፈርሕ ከይስቆሎም ዓልየት ሓደ ኮይኑ ዘረከበ ሰላም ክልተ ኮይና ኸነንግሶ ጸላም መንደሎዩ ልቡዝ ደርቤ ዓሻ ጊዜ ሓቂፉ ዘምሴ እልበ ኣላፍ መሬት ዝመረጹ በኣፍ ልቦም ንሞት ዝረገጹ ይሕሊፍና ክንህብ ብሖጋ ዝመጹ ደምና ክንጽኢኖ ንሰም ክውርጽጹ ሞት ክንከውን ሕድሕድ ዝቕልጹ ድምፂ በይና ሓዞ ኣይትውፃእ ከም ናዕታ ልባ ዝደሃዮ ስምዓዮ ተዓውታ ዱልዱል ቅኔ ብሽድሽተ ጅማት ከይፈርስ ኣጽንዓዮ ልዓት ሰብ ዝሰርሖ ብታሕቲ ዝስራሕ ድቃስ ንኽንስእን ዝውዕልዎ ጽባሕ ኣስተብህል ቀስበል ኣይትዝለል ብናህሪ ንጎባጽ ዘረባ ኣጢዕኻ ለሊ ቃናኻ ፍልዩ ቃና ትሽድሽተ ኣብኡሎ ትድምፂ ናይቶም ትሽዓተ ድምፂ በይና